ብሌተናል ኮሎኔል ክብሮም ዓንደሚካኤል ካብ መጽሓፍ መፈጸምታ። ኣብ መፋርቕ 70ታት ህዝቢ ኣስመራ ብውዕዉዕ ሃገራዊ ወኒ ምዕባለታት ገድሊ ናጽነት ዝከታተለሉ ዝነበረ እዋን እዩ ነይሩ። ኣብቲ ግዜ እቲ ናብ ተጋድሎ ሓርነት ኤርትራ ይኹን ህዝባዊ ሓይልታት ዝውሕዝ ዝነበረ መንእሰይ ብዝሒ ስለ ዝነበሮ፣ ብፍላይ ኣብ ህዝባዊ ሓይልታት ኣብ ከተማ ኮይንኩም ክትሰርሑ ኢኹም፣ ንኣሽቱ ኢኹም፣ ኩንታል በሊዕኩም ምጹ ዝበሃለሉ እዋን እዩ ነይሩ። እቲ መንእሰይ ከኣ ልዑል ናይ ምግዳል ድሌት ስለ ዝነበሮ፣ ኣብ ዝተባህሎ ንጥፈት ይሳተፍ ነበረ። ከም ብዙሓት ናይቲ ግዜ እቲ መንእሰያት ኣስመራ ድማ፣ ኣነ፣ ዮሴፍ ሓሰን ወዲ መምህርን ረቕያ ሳልሕን ኣብ ሓንቲ ዋህዮ ተወዲብና ክንሰርሕ ጀመርና። ሰለስቴና ኣብ ኣስመራ ሞዶሽቶ ደቂ ገዛውቲ ኮይንና ብሓደ ኢና ዓቢና። ኣብቲ ግዜ እቲ ስርዓት ደርግ ሰዓታት እቶ እቶ ኣዊጁ ስለ ዝነበረ፣ ተቐማጣይ ኣስመራ ድሕሪ ሰዓት 5 ወይ 6 ናብ ገዝኡ ዘብዘብ እናበለ እዩ ዝኣቱ ዝነበረ። ብእዋኑ ገዛኻ ምእታው ግን በቲ ካልእ ወገን ናቱ ብልጫ ነይርዎ። ሰብኡትን መንእሰያትን ኣብ ገዛውቶም ተኣኻኺቦም ከዕልሉ፣ ብዛዕባ ገድሊ እሂን ምሂን ክብሉ ዝያዳ ዕድል ፈጢሩ እዩ። ጀብሃ ታሕሪር ዓረምረም ዝበሃሉ ፍሉያት ፍጥረት ተጋደልቲ ናብ ከበሳ ኣምጺኦም ኣለዉ። ህዝባዊ ወይ ሻዕብያ ዝበሃሉ፣ ካብ ጀብሃ ዝተፈልዩ ፍሉይ ዕጥቂ ዝተዓጥቁ ተጋደልቲ፣ ብዓላ ሰሜናዊ ባሕርን ርእሲ ዓድን ተቐልቂሎም ይበሃል። ሻዕብያ ኣብ ዓድታት ከበሳ ተራእዮም። ዕጥቆም ሸጥ ዝበለ ሓደ ሓደ ኣዋልድ ኣለዎም። ጥሜት ድኻም ዘይስምዖም ኣብ ዝወዓልዎ ዘይሓድሩ እዮም ኢሎሞም። ኣስመራ ኣብዚ ሓጺር ግዜ ከጥቅዕዋ እዮም። ጀብሃ ታሕሪር ንባርካ ኩሉ ተቖጻጺሮምዎ ዝተረፎ የብሎምን እናተባህለ በብገዛውቱ ዕሙር ዕላላት ነበረ። በቲ ኣብ መንእሰያት ኣስመራ ዝነበረ ርሱን ሃገራዊ ስምዒትን ምዕባለታት ሰውራን፣ ስርዓት ደርግ ከቢድ ስግኣት ስለ ዝሓደሮ፣ ንህዝቢ ኣስመራ ከርዕድ ፍሉይ ኣሃዱ ዓፋንን ከምኦም ዝኣመሰሉ ኣሃዱታትን ኣብ ጎደናታት ኣስመራ ብምውፋር፣ መንእሰያት ክኣስሩን ክሓንቁን ፊንፊን ከም ዝብሉ ገበረ። ሓበሬታ ዘስንቑ መጋበርያ ሓሰውቲ ከኣ ብብዝሒ ተቖጺሮም ተዋፈሩ። በዚ ድማ እቲ ግዜ እቲ ቀሲንካ ዘይትኸደሉ፣ ረጊእካ ክትእከብን ከተዕልልን ዘይከኣለሉ እዋን ነበረ። ኣብ ገዛውትና ናይ እዝኒ እዮም ተባሂሎም ዝሕመዩ ሓደ ሰብኣይ ነበሩ። ንሶም መጺኦም እንተተባሂሉ፣ ዓቢ ይኹን ንእሽቶይ ቀልጢፉ እዩ ፋሕፋሕ ዝብል። ንሶም ከኣ ኣብ ከባቢ ገዛውቶም ክበጽሑ ከለዉ፣ ተፈሊጠ ኣለኹ ግዲ ዝብሉ ኮይኖም፣ የማነ ጸጋም ግልጽ ግልጽ እናበሉ፣ በይኖም ጽምዋ ውሒጥዎም፣ ሰላም ዝብሎም ሰብ ዘይብሎም ንገዝኦም ይኣትዉ። እቶም መንእሰያት ገዛውትና ንሶም ምስ ሓለፉ፣ ካብቲ ተሓቢኦምሉ ዝነበሩ ወጺኦም ተኣኻኺቦም ጉጅም ምባል ይቕጽሉ። ኣብ መፋርቕ 70ታት ኣብ ውሽጢ ኣስመራ ፈዳይን ናይ ክልቲኤን ውድባት ብዝፍጽምዎ ዝነበሩ ስርሒታት ኮነ ተጋደልቲ ሶሊኾም ብምእታው ብዘካይድዎ ዝነበሩ መጥቃዕትታት ዝተዳህሉ ወተሃደራት ኢትዮጵያ መሬት ክጽልምት ከሎ ብራዕዲ ተዋሒጦም ተሸቑሪሮም እዮም ዝሓልፍዎ ነይሮም። ፈዳይን ዘድልዮም ንብረት የውጽኡ። እቶም ንመንእስያት ንሞትን ስቅያትን ኣሕሊፎም ዝህቡ ዕሉላት ሓሰውቲ ኸኣ ብቐጻሊ ቀጻዕ ስጉምቲ ይውሰደሎም ነበረ። ህዝቢ ኣስመራ ምሸት ምሸት ብድምፂ ጠያይት ጥዑም ደሃይ ገድሊ ይሰምዕ ነይሩ። በቲ ክትኮስ ዝሓድር ድምፂ ጠያይት ድማ ሎሚ ደቅና በዚ ኣትዮም በቲ ወፂኦም፣ እንታይ ኣውፂኦም፣ ንመን ከቐቲሎም ዝብል መዓልታዊ ወረ ንዕላላት ደቂ ገዛውቲ የምቑ ነበሩ። ተጋደልቲ ከም ንኹሉ መንእሰይ ንዓና እውን ፍቓደኛታት እንተኾይንኩም ሳሙናን ሽጋራን የድልየና ስለ ዘሎ ገንዘብ ክንህበኩም ጽባሕ ገዚእኩም በዚ ቦታ እዚ ተምጽኡልና በሉና። ዝተዋህበና መልእኽቲ መፈተኒ መተኣማመኒ ንቐጻሊ ዝግበር ርክብ ውድባት ምዃኑ ርጉጽ ነበረ። ዝተዋህበና መልእኽቲ ከነብጽሕ ብተደጋጋሚ ግዜ ምስ ተመላለስና መ 16 ትብል መጸውዒ ዋህዮ ተዋሂባትና ኣብ ኣስመራ ኮይንና ብዓቕምና ክንሰርሕ ተሓቢሩና ንማይ ድምነት ክንመላለስ ጀመርና። ሓደ ግዜ ንውድብና ታይፒን ተድልያ ኢልና ብምሕሳብ ካብ ቤት ትምህርቲ ኪዳነ ምህረት ኣብኡ ዝሰርሓ ምስ ዝነበራ ደቂ ኣንስትዮ ተሓባቢርና ኣውጻእናያ። ብመንገዲ ማይ ኣንበሳ ኣብጻሕናያ እሞ ወይኒ ዝተባህለት ብቐጻሊ ትረኽበና ዝነበረት ተጋዳሊት ክትሕጎሰልናያ ስለ ዝበልና ተኣማሚንና ታይፒን ከም ዘምጻእና ነገርናያ። ወይኒ ግን ብኣንጻሩ መን ኢልኩም ተምጽዋ? ብናይ መን ፍቓድ? ናብታ ዝነበረታ ትመልስዋ ዝብል ዘይተጸበናዮ ዘረባ ኣስማዓትና። ከመይ ጌርና ኢና እሞ ክንመልሳ ኢልና ከነረድኣ ፈተና። ንሳ ግን ኣቕቢጻ ግድን ክትምለስ ከም ዘለዋ ተሪር ትእዛዝ ሃበትና። ንሕና ኸኣ ድሌት እምበር ብስለት ኣይነበረናን። ኣብ መንጎ ክልተ ነገራት ተቐርቂርና ንገብሮ ጠፍኣና። ወይኒ ኸኣ ኣብ ውሳኔኣ ጸኒዓ ምቕያር ኣበየት። ኣማራጺ ስለ ዘይነበረና ሒዝናያ ተበገስና። ቤን ኣቢልና ከም ንመልሳ ግን ተዋጠርና። ሎሚ ክንሓስቦ ከለና ስለምንታይ ኣብቲ በረኻ ጉሒፍናያ ንገዛና ዘይንምለስ ዝነበርና ንብል። እንተኾነ ናብታ ዝነበረታ ትመልስዋ ትብል ትእዛዝ ወይኒ ብናይ ጉድለት ዲስፕሊን ክትስገር ብኽንደይ ጸበባ ካብ ዋርድያታት ወተሃደራትን ነጭ ለባሽን እናተሓባእና ምስተን ሰራሕተኛታት ቤት ትምህርቲ ኪዳነ ምህረት ተረዳዲእና ናብታ ዝነበረታ መለስናያ። ወጥሪ እናዓረገ ይኸይድ ብምንባሩ ኣስመራ መዓልታዊ መሐለዊ ነቑጣታት እናተወሰኸላ ብጻዕቂ ወተሃደራት፣ ሮንዳ መኻይን፣ ኣምፊብያን ታንክታትን ለይትን ቀትርን ብጽኑዕ ትሕሎ ነበረት። እዚ ኩሉ ነቶም ምሸት ምሸት ይኹን ብቐትሪ ምስ ተጋደልቲ ዝራኸቡ ዝነበሩ መንእስያት ንምግታእን ብዓብዩ ኸኣ ንፈዳይን ተጋደልቲ ኣጽቢብካ ንምሓዝን ዝዓለመ ነበረ። ኣብ ውሽጢ ኣስመራ ዓፋኝ እናተባህሉ ዝፍለጡ ጉጅለ ራዕዲ ሲቪል ቮልክስዋገን ማኪና ሒዞም ፈቐዶ ጽርግያ ኮለል እናበሉ ኩነታቱ ደስ ንዘይበሎም መንእሰይ ዓፊኖም ብምውሳድ ብዘስካሕክሕ ኣገባብ ይቐትሉ ነበሩ። በዚ ድማ ቁጽሪ ዘይብሉ መንእሰይ ይሃልቕ ነበረ። ነጭ ለባሽ ወሲኽካ ህዝቢ ኣስመራ ነዚ ኩሉ መጻወድያታት ተሸቑሪሩ እናሕለፈ ህይወቱ ኣብ ኢዱ ጨቢጥዋ ካብ ገዝኡ ንስርሑ ይመላለስ ነበረ። ከም ኩሉ እቲ በብዓቕሙ ዝሰርሕ ዝነበረ ሰብ ንሕና እውን ዝተዋህበና ተልእኾ እናፈጸምና ብዓቕምና ኣብ ውድባዊ ስራሕ ንነጥፍ ነርና። ድሕሪ ነዊሕ ግን ኣብ ከባቢ ገዛውትና ኩነታት ናይቶም ናይ ጸላኢ ሓሳውዮም ንብሎም ሰብኣይ እናሰከፈና ኸደ። ዘይልሙድ ምልውዋጥ ገጽን ኣካይዳን ክንዕዘብ ጀመርና። በይኖም ኣብ ኣፍ ደጊኦም ኮፍ ኢሎም ዘዝሓለፈ መንእሰይ ክርእዩ የምስዩ ብምንባሮም ምንቅስቓስና ተዓዚቦም ከይጥርጥሩና ስግኣት ሓደረና። ካብ ዝፈራሕናዮ እውን ኣይወጻናን። መኪና ዓፋን ቅድሚኡ መደሽቶ ረጊጻቶ ዘይትፈልጥ ብመንጎ ገዛውትና ክትሓልፍ ተራእየት። ነገራት ከም ዝተቐያየሩ ዝተባሃልና። ኣብ መወዳእታ ወዲ መምህር፣ ረቕያ ሳልሕን ኣነን በረኻ ክንወጽእ ኣለና ኢልና ወሰንና። ኮፍ ኢልካ ምጽባይ መፍቶ ሃሱሳት ኢልና ስለ ዝደምደምና፣ ከይተቐደምና ስጉምቲ ብምውሳድ ድማ ዘድልየና ነገራት ከም ኮንጎን ኣንሶላን ኣዳሊና ንማይ ድብነት ናብ ወይኒ ነቐልና። ጉዕዞና ብመንገዲ ዓዲ ንፋስ እዩ ዝነበረ። እቲ ጽርግያ ብወተሃደራት ደርግን ወዶ ዘማችን ኣዕለቕሊቑ ነበረ። ዝሓዝወን ቃንጫ ዝመስላ ከላሽን፣ ሳንጃ ተሰኺዑለን፣ ሙሉእ ዩኒፎርም፣ ቆቢዕ፣ ወተሃደራዊ ጫማ ዝለበሱ ዘማች "ወዴት ናችሁ?" ብምባል ተሃዲድ ብዝመልኦ ኣዘራርባን ኣጠማምታን ነቲ ካብን ናብን ዝንቀሳቐስ ዝነበረ ህዝቢ የከላብትዎ ነበሩ። ምስቲ ህዝቢ ተሓዊስና ክንሓልፍ ኣለና ኢልና ተረዳዳእና። ትብዓት ሓዊስና ንሓድሕድ ብምጥማት ሓሳባት እናተለዋወጥና ተኺልና ንኺድ እናበልና ናብ ውሽጢ እቶም ወተሃደራት ኣተና። ተፍትሽ ተጀመረ። ናትና ደሓን እዩ ነይሩ። ረቕያ ግን በቲ ምቑምጣዕ ናይቲ ተፍትሽ ጥራይ ይሕለፈላ እናበልና ሻቕሎትና ብዛዕባ ጥራይ ኮነ። ንሳ እውን ትገብሮ ኣይነበራን። ብኽቱር ሕርቃን ገጻ በርበረ መሲሉ ዓቕላ ጸቢብዋ ነቲ መስርዕ ተፍትሽ ከም ዘይውዳእ የለን ወዲኣ ሰገረቶ። ኩልና ምስ ሓለፍና ደሓን ኩን ኣስመራ ኢልና ሩፍታ እናተሰማዓና ማይ ድብነት በጺሕና ምስ ወይኒ ተራኸብና። ኣብቲ ግዜ እቲ ብዙሕ ናይ ዘይምትእምማንን ምክሕሓድን ኣሕሊፍካ ምሃብን ኩነታት ስለ ዝነበረ፣ ኣብ ከተማ ተወዲቡ ዝሰርሕ ዝነበረ መንእሰይ ነንሓድሕዱ መልክዑ ከይረአ ገጹ ሸፊኑ ኣብ መንገዲ ይኹን ኣብቲ ምስ ወደብቲ ኣካላት ዝራኸበሉ እዋን ፋሕ ኢሉ ተፈናቲቱ ይጽበ። ተራኡ ምስ ኣኸለ ኸኣ ምስቲ ዝራኸቦ ሰብ ይራኸብ። ወይኒ ኸኣ ከም ዝመጸና ረኣየትና እሞ ሰባት ስለ ዝነበርዋ ንዕኦም ኣፋንያ ድሕሪ ነዊሕ ትጽቢት ናባና ቀረበት። መምጽኢ ምኽንያትና ምስ ሓተተትና፣ "ኩነታት ጽቡቕ ስለ ዘየለ ሜዳ ክንወርድ መጺና" በልናያ። "ደሓን ጽቡቕ ጸገም የለን፣ ግን ካብ ሰለስቲኹም ሓደ ክምለስ ኣለዎ። ምኽንያቱ ዋህዮኹም ሰብ ክህልዋ ግድን እዩ" በለትና። "ካብ ሰለስቴና ክምለስ ዝኽእል የለን፣ ብሓባር ኢና ክንወጽእ ዘለና። ሓደ ካባና እንተተመሊሱ ኣብ ገዛውትና ክነብር ኣይክእልን እዩ" ኢልና ተማጎትናያ። "ከምኡ ዝበሃል ነገር የለን፣ ግድን ሓደ ክምለስ ኣለዎ፣ ኩሉ መስዋእቲ እዩ" ኢላ ኣቕበጸትና። ኣብ ሓሳባ ምስ ደረቐት ከም ዘይከውን ተረዲእና፣ ከመይ ንግበር ኢልና ሰለስቴና ኣብ ዘተ ኣተና። ኣነን ወዲ መምህርን ተፈላሊና ሓዴና ክተርፍ ኣብ ጥርጣረ ስለ ዘእትወና ዝከኣል ኣይነበረን። ግድን እንተ ኢላ ግን ረቕያ ክትምለስ ኢኺ በልናያ። ረቕያ ብወገና፣ "ኣነ እሞ ከመይ ገይረ ነስመራ ክምለስ? ገዛውትና ተመሊሰኸ ኣበይ ክሰፍር?" ኢላ ኣቕበጸትና። ኣብ መንጎ ሓድሕዳዊ ሓልዮትን ናይ ምውጻእ ድሌትን ተቐርቂርና ነቲ ሽግር ኣብ ምፍታሕ ክንረዳዳእ ኣይከኣልናን። ዝኾነ ካባና ዝምለስ ከጋጥሞ ዝኽእል ሽግራት ፍሉጥ ነበረ። ድሕሪ ነዊሕ ሰዓታት ግን ናብ ረቕያ ሳልሕ ወደቕና። ረቕያ ነስመራ ክትምለስ ካባና ክትፍለ እንከላ፣ ኣብ መንጎ ኩልና ዝነበረ ስምዒት ብቓላት ክግለጽ ዘይከኣል ከቢድ ነበረ። ጸኒሓ ወይኒ፣ "ይመስል ዶ እንታይ ወሲንኩም?" ምስ በለትና፣ "በቃ ዘይከውን እንተኾይኑ ረቕያ ትመለስ" በልናያ። እሞ ረቕያ ኣጆኺ፣ ርክብና ከም ቀደምና ኢላ ብሓጺር ዘረባ ተሰናበተታ። ረቕያ ንኹልና በብሓደ ስዒማ እናነበዐት ምስ ወይኒ ገዲፋትና በይና ነስመራ ተበገሰት። ኣነን ወዲ መምህርን ምስ ካልኦት ዝስለፉ መንእሰያት ጉዕዞ ገድሊ ጀመርና። ካብ ዓዲ ንፋስ ብገምገም ገምገም እናተጓዓዝና ጽልምት ክብል ከሎ በለዛ ሓሊፍና ንኳዜን ኣምራሕና። ንሕና እኳ ናበይ ንኸይድ ከም ዘለና ይርድኣና ኣይነበረን። ጸልማት እዩ ነይሩ። ማይ ክሃርም ድብንብን ስለ ዝበለ ኸኣ ነቲ ጸልማት ዝያዳ ኣጸልሚትዎ ነበረ። ንግሆ ኣብ ኣስመራ መግቢ ምስ ለኸፍና ዝረኸብናዮ ኣይነበረን። ምስቲ ዘብዘብ ዝተሓወሶ ጉዕዞ ብጥሜት ሃለፍ በለና። መዓስ ኢና ነዕርፍ እናበልና ኣይሂ ዝኾነ ማይ ኣብ ዝባንና ተኻዕወ። ጉዕዞና ግን ኣየቋረጸን። ክቱር ባህጊ ምግዳል ስለ ዝነበረና ግን ተጸመምና። ማይ እናንቀጥቀጠና ኳዜን ምስ በጻሕና ናብ ሓንቲ ሓዊ ዝበርሃታ ገዛ ተጓይና ኣተና። ኣብኡ ዝጸንሓና ኣንስቲ ዋይ ደቀይ እናበላ ሓዊ ክንስሕን ዓዲመን ካብቲ ከርዲድናዮ ዝነበርና ቁሪ ከም ንገላገል ገበራ። ድሕሪ ሓጺር ግዜ ተበገሱ ተባሃልና። እቲ ጉዕዞ ቀጻሊ ኮይኑ በቲ ጥሜት በቲ ቁሪ ካርነሽም ተወሲኽዎ ክሳብ ወኪ ዛግር ንበጽሕ መረረና። ዛግር ምስ ኣተና መግብን መደቀስን ክንረክብ ተሃንጠና። ምስቶም ቅድሜና ዝመጹ ሓደስቲ ሓዊሶም ድራር ምስ ቀረቡልና ጸለሎ ዝመስል ሓጨጭ ዝብል ወዲ ዓከር ተፈትፊቱ ክንበልዕ ወስ እንተበልና ከመይ ገይሩ ክወርድ? ካብ ዝወዓልናዮ መሊሱ ገደደና። ከምኡ ኢልና ክንሓድር ስለ ዘይንኽእል ናብቲ ገዛውቲ ንኸይድ ኢልና ኣብ ሓደ ገዛ ኳሕኲሕና ሓደስቲ ምዃንናን መግቢ ከም ዝደለናን ምስ ሓበርናዮም ሓንቲ ኣደ ቅጫን ሻህን ቀረበትልና። እቲ ገዛ ድኳን እዩ ነይሩ። ከብድና መሊእና ካብቲ ድኳን ሽኮርን ተምርን ገዚእና ናብቲ ንእከበሉ ዝነበርና ተመሊስና ክንድቅስ ተዳለና። ብቁሪ ከርዲድና ግን ክንድቅስ ኣይከኣልናን። ከም ዘይወግሕ የለን፣ መሬት ንነብሳ ኢላ ወግሐት። ንጽባሒቱ ብሳቡር ፍልፍል ጌርና ንሰለሙና ክንበጽሕ ብዘይ ማይን መግብን ነዊሕ ተጓዓዝና። ምስቲ ልምዲ ዘይነበረና ምዃኑ ኩሉ ሰብ ብድኻምን ጽምኢ ማይን ዘግ ክብል ደለየ። ገሊኦም እውን ዝወደቑ ነይሮም። ነቶም ዝወደቑ ተሰከምዎም ተባሂሉ ኣብ ርእሲ ድኻምና ዝወደቐ ሰብ እናተሰከምና ጉዕዞና ቀጸልና። ፈለማና ብምዃኑ እቲ ጉዕዞ ኣዝዩ ከቢድ ነበረ። ምቖት ሃፈጽ እናበለ ሩባ ሰለሙና ኣተና። ተጓዓዛይ ወሓዚ ማይ ምስ ረኣየ ብጉያ ናብቲ ሩባ ድርግም በለ። እቶም መራሕቲ ነዚ ምስ ረኣዩ ብጉያ መጺኦም፣ "ያላ ውጹ፣ ተኺልኩም ቀጽሉ" በሉና። ነቲ ማይ እናረኣናዮ ካብኡ ከይንሰቲ ተኸልኪልና ጎኒ ጎኑ ጥራሕ ንኸይድ ነበርና። ታሕታይ ሰለሙና ምስ በጻሕና ግን ክንሰቲ ተፈቐደልና። ኣብቲ ወሓዚ ኮፍ ኢልና ከምዚ ናይ ከብቲ ነዚ ማይ ሕንፍፍ ኣበልናዮ። ግን ክቱር ጽምኢ ስለ ዝጸንሓና ቀልጢፍና ክንረዊ ከኣልናን። ከብድና ማይ መሊኡ ቀምበይበይ በለ። መግቢ ሰለሙና ኸኣ ካብቲ ቅድሚኡ ዝተቐረበልና ዝገደደ። እታ ወዲ ዓከር ካብ መቑሎ ክትወጽእ ከላ ደሓን ትመስለካ እሞ ናብ ቦጅቦጅ ምስ ተቐየረት ግን ጸሎሎ ትመስል። ከመይ ጌርካ ክትብላዕ? ክሳብ ምህጋር ዝመጽእ በቲ ካብ ድኳን ዝገዛእናዮ ተምሪ ሽኮር ጌርና ክልተ መዓልቲ ነብስና ኣለና። ብድሕሪኡ ዝህገር ተሃጊሩ ተዓሊምና ናብ በበይኑ ኣሃዱታት ተመዲብና ተፈላለና። ኣብ ናይ ሰምሃር መጥቃዕቲ ኣነ ብርጌድ 70፣ ዮሱፍ ከኣ ኣብ ከቢድ ብረት እንከለና ኣብ ባጽዕ ተራኸብና። ድሕሪ ምዝላቕ ግን ዮሱፍ ኣብ ግንባር ሰሜናዊ ምብራቕ ሳሕል፣ ኣነ ኸኣ ኣብ ግንባር ናቕፋ ስለ ዘሕለፍናዮ ኣይተራኸብናን። ናብ ገድሊ ካብ ንወጽእ ኣብ ዝተፈላለየ ግንባርን ኣሃዱታትን ተመዲብና ንሰርሕ ስለ ዝነበርና፣ ብዘይካ ሓደ እዋን ንሓጺር ግዜ ገጽ ንገጽ ዝተራኸብናላ፣ እዚ ኩሉ ዓመታት ብማዕዶ ማዕዶ ከይተራኸብና ሓለፈ። እታ ወዳቢትና ወይኒ ብዝነበራ ብቕዓትን ትብዓትን ታሽዓይ ዙርያ ካድር ክትመሃር ምስ ከደት፣ ኣብ 1978 ጸላኢ ብግርሁ ስርናይ ስለ ዝወፈረ፣ እተን ኣብ ባጽዕ ዓሪደን ዝነበራ ኣሃዱታት ህዝባዊ ግንባር ንደቡብ ክኸዳ፣ ታሽዓይ ዙርያ ካድር ከኣ ቦትአን ክትክእዎ ተወሰነ። እቶም ካድራት ኣብ ባጽዕ ምስ ዓረዱ፣ ጸላኢ ሓያል ወፍሪ ብባጽዕ ስለ ዝጀመረ፣ ኣብቲ መዳርግቲ ዘይነበሮ ናይ ተሓናነቕ ኲናት ወይኒ ብጅግንነት ተሰውአት። ረቕያ ሳልሕ ግን ናብ ኣስመራ ድሕሪ ምምላሳ፣ ኣብ ሜዳ እንከለና ብዛዕባኣ ዝኾነ ሓበሬታ ኣይነበረናን። ዓርቢ 24 ግንቦት 1991፣ ኣነ ምስቲ ዝነበርክዎ ኣሃዱ ክፍለ ሰራዊት 61 ብማርቸድስ ተጻዒነ ካብ ጊንዳዕ ሰይድሺ በጻሕና። ሰራዊት ደርግ ፈቖድኡ ፋሕፋሕ ኢሉ፣ ብረቱን ዕጥቁን እናደርበየ፣ ነብሱ ንምድሓን እግሩ ናብ ዝመርሖ ይስጉም ነይሩ። ኩሉ ተጋዳላይ ድማ ነቲ ዝሃድም ዝነበረ ጸላኢ እናቐረመን እናጸረገን ኣብ ኣፍደገ ኣስመራ በጽሐ። ናይቲ ኩሉ ዝሃድምን ዝማረኽን ዝነበረ ሰራዊት ዕጥቅን ብረትን ኣብ ብሎኮ ኣስመራ ቤት ገርግሽ ተኾሚሩ፣ የማነ ጸጋም ጽርግያ ብወተሃደራዊ ዕጥቂ መርኣዪ ነበሮን። እቲ ንናጽነት እናተቓለሰ ብዘይካ ክስዋእ እምበር ናጽነት ክሪኣ ኢሉ ንሓንቲ ካልኢት እውን ሓሊሙ ዘይፈልጥ ተጋዳላይ ብጻዕሩን መኸትኡን ኣብ ኣፍ ደገ ናጽነት በጽሐ። ብሓቂ ድዩ ናጽነት ኮይኑ? ናይ ኩሉ ተጋዳላይ ዘረባ ነበረ። ኣብ ብሎኮ ኣስመራ ካብታ ዝነበርክዋ ማርቸድስ ውርድ ኢለ ኣብቲ ጽርግያ ገለ ነገር ክርኢ ደለኹ። መሬት መሲዩ እኳ እንተነበረ፣ ወርሒ ወጺኣ ስለ ዝነበረት ግን ብቐረባ ሰብ ከተለሊ ዘሸግር ኣይነበረን። ሓደ ነዊሕ ቅጥን ዝበለ ጨሓም ኣፍሮ ራድዮ PRC ከፊቱ፣ ሃንድሰት ኣብ ኢዱ ሒዙ፣ "ሃሎ!" ክብል ሰማዕክዎ። ኣነ ካብቲ ዝተኾመረ ንብረት ገለ ነገር ከልዕል፣ ንሱ ናባይ ገጹ ቁሊሕ ክብል፣ ክልቴና ብመስታ ወቓሕታ ገጽ ንገጽ ዓይኒ ንዓይኒ ተጠማመትና። "ወዲ መምህር ዲኻታ?" "ክባሪ?" ክትኣምኖ ዘጸግም ኣጋጣሚ እዩ። ድሕሪ ነዊሕ ገድላዊ ህይወትን ምፍልላይን፣ ኣብ ዕለተ ናጽነት ኣብ ኣፍ ደገ ኣስመራ ብምርኻብና፣ ክልቴና ተሓቋቒፍና ምፍልላይ ኣበና። ብሓደ ብሎኮ ወጺናስ፣ ብሓደ ብሎኮ ናብታ ተወሊድና ዝዓበናላ ኣስመራ ተመሊስና። ድሕሪ ገለ መዓልታት፣ ነታ ንመስዋእቲ ዝመለስናያ ረቕያ ሳልሕ ደሃያ ንምግባር ኢልና ብሓባር ኣጠያቕና። ረቕያ ሳልሕ ካባና ተፋንያ ናብ ኣስመራ ምስ ተመልሰት፣ ብቐጥታ ብመንደፈራ ገይራ ናብ ተሓኤ ከም ዝተሰለፈት ኣረጋገጽና። ካብኡ ንወጻኢ ሃገር ከይዳ፣ ሕጂ ግን ካብ ወጻኢ ሃገር ዓዲ ኣትያ ኣብ ቪያ ጅዳ ትነብር ኣላ ኢሎም ሰባት ገዛኣ ምስ ሓበሩና፣ ምስ ወዲ መምህር ተቐላጢፍና ናብኣ ኣምራሕና። ኣብታ ዝተሓበረትና ካንሸሎ ኳሕኲሕና፣ ማዕጾ ክፍት ምስ በለ፣ ረቕያ ረኸብናያ። ሰለስቴና ተሓቋቒፍና ቀዘዝና። ነቲ ኣብ ማይ ድብነት ክንፈላለ እንከለና ዝነበረ ስምዒት ዘኪርና ተደፋነቕና። ንናጽነት ኢልና ወጺና፣ ናይ ዕድል ነገር ኮይኑ ድማ ኩልና ኣብ ናጽነት ተኣኻኸብና።